እንበልዖም ምግብታት ዓበይቲ ወይ ድማ ኣረግቶት ከምስሉና ከም ዝኽእሉ ትፈልጡ ክንደየነትኩም ትኾኑ? ዕድመና እንልክዐሎም ክልተ መንገድታት ከም ዘለውኻ ትፈልጡ ዶ ትኾኑ? እቲ ሓደ መለክዕ ዕድመ ናብዛ ዓለም እዚኣ ካብ እንመጽእ ክሳብ ካብዛ ዓለም እንፍለ እንነብሮ ግዜ እንትኸውን እዚ ዓይነት ዕድመ ድማ ክነንውሖ ድዩ ክንሕፅሮ ኣይንኽእልን ውሱን ዕድመ እዩ። እቲ ሓደ መለክዕ ዕድመ ግን ስነ ህይወታዊ ዕድመ ወይ ድማ ባዮሎጂካል ዕድመ ዝበሃል እንትኾን ናይ ሰውነትና ዋህዩታት ወይ ድማ ኣካላት ክንደየናይ ዝኣክል ጥዕንኦም ሕልው ምዃኖም ክንደየናይ ከም ዘገልግሉናን ዘርኢ እዩ። እዚ ናይ ዕድመ ዓይነት ድማ ክነንውሖን ክንሕፅሮን ንኽእል ኢና። ከመይ ምስ ትብሉኒ ድማ ብኣመጋግባና ስፖርት ብምስራሕ ናይ ስነ ኣእምሮና ቅሳነት ብምሕላውን ካብ ኣልኮል ዘለዎም መስተታት ብምርሓቕን እዚ ናይ ዕድመ ዓይነት ክነንውሖ ንኽእል ኢና። ስለዚ ዕድመና ብኣናብራና እዩ ዝውሰን ክበሃል ሓቂ እዩ። ኣብዚ ቪድዮ እንሪኦም ድማ እቶም ኣረግቶት ከምስሉና ዝገብሩ ወይ ድማ ናይ ሰብነትና ዕድመ ከሕፅሩ ዝኽእሉ ደጊምኩም ክትቀርቦም ዘይብልኩም 11 ዓይነታት ምግብን ንምንታይ ካብኦም ክንርሐቕ ከም ዘለና እውን ንርእዩ ዝኸውን ሰናይ ጻንሒት። ቅድሚ ናብቶም ምግብታት ምሕላፌ ግን ኩሉ ኣብዚ ቪድዮ እንሪኦም ምግብታት ይኹኑ እንልዕሎም ሓሳባት ብሳይንስን ልምዲ ብዘለዎም ዶኳተርን ዝተረጋገፁ ምዃኖም ከረጋግፀልኩም ይደሊ። ስለዚ እቲ ናይ መጀመርያ ኣብዚ ዕድሜና ኣረጊት ከምስለና ወይ ድማ ዕድሜና ንኽሓፅር ዝገብረና ዓይነት ምግቢ ሶዳ እዩ። ናብ ዕሹጋት መስተታት ዝኣቱ መጠን ሽኮር ክንሪኦ ከለና ናይ ብሓቂ እዩ ዘደንግፅ። ሶዳ ድማ እቲ 17.1 ሚእታዊ ናብቶም መስተታት ዝኣቱ ሽኮር እዩ። እቲ ኣብዞም ዕሹጋት መስተታት ዘሎ መጠን ሽኮር ድማ ሰውነትና ናይ ምምራዝ ዕቤትና ድማ ብዕፅፊ ክውስኽን ኣረግቶት ንክንመስልን እዩ ዝገብር። ካልእ ድማ እዞም ዕሹጋት መስተታት ስንና እውን ንኽሓምምን ንኽበላሾን ይገብር። ንኣብነት ኣብ ኣሜሪካ ኣብ 2016 ዝተገበረ መጽናዕቲ ከም ዝሕብሮ ኣብ 379 ዕሹጋት መስተታት ዘሎ ናይ ኣሲድ መጠን እንትዕቀን እቶም 85 ትሕቲ 3 ዝልካዕ pH ነይርዎም እዩ። ካብ 3 ክሳብ 3.99 ዝልካዕ መጠን pH ዘለዎም መስተታት ድማ እቶም ብጣዕሚ ስንና ዝጎድኡ ኮይኖም እዮም ተረኺቦም። ካብኣቶም ድማ ፔፕስን ፍሬስካን ምጽዋዕ ይከኣል እዩ። ብተወሳኺ ዕሹጋት መስተታት ልዑል ዝኾነ መጠን ካፌን ስለ ዘለዎም ናይ ድቃስ ሰዓትና የዛብዑልና እዮም። ከምቲ ኩላትና ንፈልጦ ድማ ድቃስ ናይ ሰብነትና ጥዕናን ዕድመን ንምስትኻል እቲ ቀንድን ኣገዳስን ነገር እዩ። ኩል ግዜ ከም ዝበሃል እውን ጽቡቕ ሰሓቕን ሰላማዊ ድቃስን ናይ ኩል ግዜ መድሓኒትናትና እዮም። ስለዚ ድቃስና ከዛብዑልና ካብ ዝኽእሉ ጎዳእቲ መስተታት ኢነርጂ ድሪንክ፣ ሶፍት ድሪንክን ብምርሓቕ ጥዕናና ክንሕሉ ይግባአና ማለት እዩ። ካልኣይ ድማ ኣልኮል እዩ። ርግፀኛ እየ ኣልኮል እቲ ሓደ ናይ ሰብነትና ዕድመ ዝሕፅር ምዃኑ ዝጠፍኣኩም ኣይመስለንን። ኣልኮል ምጥቃም ኣብ ቆርበትና ኮላጅን ካብ ምውዳእ ጀሚሩ ክሳብ ናይ ቆርበት ምሽምራር፣ ናይ ቆርበት ምቅርራፍን ናይ ቆርበት ምድራቕን ዝኣመሰሉ ኩሎም ብምኽንያት ኣልኮል ምጥቃም ዝመፁ እዮም። ካልእ ድማ ኣልኮል ናይ ጨጎራናን ናይ ማዓንጣናን ሽፋን እውን ይጎድእ። ኣልኮል ክንጥቀም ምስ እንደሊ እውን ብመጠኑ እዩ ዝምከር። ሰውነትና ልዕሊ ኩሉ ዘድልዮ ፈሳሲ እውን ማይ ምዃኑ ክንፈልጥ እዩ ዝግባአና። ስለዚ ንዝፈሊጥና እውን ልዕሊ ዓቐን ኣልኮል ምስታይ ደው ክነብል ይግባአና። ሳልሳይ ድማ ዝተጠበሱ ምግብታት እዮም። ብርግጽ ንዞም ምግብታት ክንምገቦም ከለና ብጣዕሚ ጥዑማትን ዋላ ሓንቲ ካሎሪ ዘይብሎምን ክንበልዖም ከለና እውን ደስ ዝብሉናን ዋላ እኳ እንተኾኑ ንዞም ምግብታት ብተደጋጋሚ ክትበልዑ ከለኹም ግን ካብ ዕድሜኹም ብዙሕ ቁፅሪ ትንክዩ ከም ዘለኹም ክትፈልጡ ይግባእ። እዞም ፋስት ፉድ ማለት እውን ዝተጠባበሱ ምግብታት ኣብ ሓዊ ነዊሕ ስለ ዝፀንሑን ብበዝሒ ዝበለ ዘይቲ እውን ስለ ዝጥበሱን እዚ ኣብ ውሽጦም ዘሎ ናይ ስብሒ ትሕዝቶ ቀልጢፉ ዘይሓቅቕ ስብሒ እዩ። እዚ ድማ ሰውነትና ንኽደርቕን ብፍላይ ድማ ቆርበትና ዝኣረገ ዝተሸምረረን ዝተበላሸወን ቆርበት ንኽህልወና እዩ ዝገብር። ስለዚ ካብ ዝተጠባበሱ ምግብታት ምርሓቕ እውን ግድን ኣድላይ እዩ ክኸውን ማለት እዩ። ካልእ ድማ ናይ ጸባ ውፅኢታት ናይ ጸባ ውፅኢታት ዝኾኑ ምግብታት ክትጥቀሙ ከለኹም ምቾት ዘይስማዓኩም ዝኸውን ቀልጢፍኩም እዩ ክተቋርፁ ዝግባእ። ንኣብነት ሓደ ሰባት ናይ ጸባ ውፅኢታት ዝኾኑ ምግብታት ክበልዑን ክሰትዩን ከለዉ ሰውነቶም ስለ ዘጻብኦ ብቐሊሉ ናይ ሰውነት ምምራዝ ሓያል ጭንቀትን ይፈጥረሎም እዩ። እዚ ድማ ናይ ሰውነትና ዕድመ ዘሕፅረልና እዩ ዝኸውን። እዞም ናይ ጸባ ውፅኢታት ዝኾኑ ምግብታት ምስ እናሓድጎም ግን ኣብ ናይ ቆርበትና ጥዕና ዓብዪ ለውጢ እዩ ዝመጽእ። ኣብዚ ክነስተውዕሎ ዝግባእ ግን ሓደ ሰባት እዞም ናይ ጸባ ውፅኢታት ዝኾኑ ምግብታት ብጣዕሚ ክስማዕምዖም ይኽእል እዩ። ኣብ ውሽጦም
ዝሓዝዎ መጠን ካልሲየም እውን ኣብ ቆርበቶም ሰውነቶም ዓብይ ናይ ጥዕና ለውጢ ከምጻሎ ይኽእል ማለት እዩ። ስለዚ ናይ ጸባ ውጽኢታት ዝኾኑ ምግብታት ንገሌና ጥዕና ንገሌና ድማ ሕማም ክኾኑ ስለ ዝኽእሉ ስማዕምዕና ምስ ዝኸውን ጥራሕ ኢና ክንምገቦ ዘለና ማለት እዩ። ሓምሻይ ድማ ዝተዓሸገ ስጋ ብናይ ዩኒቨርሲቲ ኦፍ ግላሶው ዝተገበረ ሓደ መጽናዕቲ ከም ዝሕብሮ ዝተዓሸጉ ስጋ ብፍላይ ድማ ዕሹግ ቀይሕ ስጋ ምምጋብ ማለት ናይ ሰውነትካ ዕድመ ምሕጻር ማለት ከም ዝኾነ እዩ ዝገልጽ። እዚ ዝተዓሸገ ስጋ ከይተበላሸወ ነዊሕ ግዜ ንኽጸንሕ ብምባል ናብ ውሽጡ ፎስፌት ዝበሃል ውህድ ዝውሰኾ እንትኸውን ልዑል መጠን ፎስፌት ዘለዎም ዝተዓሸጉ ምግብታት ምብላዕ ድማ ናይ ሰውነትና ዕድመን ጥዕናናን ምሕጻርን ከም ዝኾነ ክንፈልጥ ይግባእ። መጽናዕትታት ከም ዝሕብርዎ እውን ፎስፌት ዘለዎም ምግብታት ምብላዕ ንናይ ልብን ኩሊትን ሕማም ተቓላዕቲ እዩ ዝገብረና። ካልእ ድማ ዓጽምና ንኽደክም ብምግባር ቀልጢፍና ንኽንኣርግ ይገብረና እዩ። እዚ ፎስፌት ናይ ውሽጢ ሰውነትና ምስ ዝኣቱ ድማ መጽናዕትታት ከም ዝሕብርዎ እውን ፎስፌት ዘለዎም ምግብታት ምብላዕ ንናይ ልብን ኩሊትን ሕማም ተቓላዕቲ እዩ ዝገብረና። ካልእ ድማ ዓጽምና ንኽደክም ብምግባር ቀልጢፍና ንኽንኣርግ ይገብረና እዩ። እዚ ፎስፌት ኣብ ናይ ውሽጢ ሰውነትና ምስ ዝኣቱ ማለት እዩ። ብተወሳኺ ድማ ሳሴጅ፣ ሃትዳግ፣ ባኮንን ፐርፔንን ዝበሃሉ ዕሹጋት ምግብታት ሶድየም ቀልጢፎም ዘይሓቁስ ስውሕታትን ዝሓዙ ስለ ዝኾኑ ነዞም ምግብታት ተዘውትሩ ምስ እትኾኑ ብህፁፅ ንኽተቋርፅዎም እዩ ዝምከር። ምክንያቱ እዞም ምግብታት ናይ ቆርበት ምድራቕ፣ ናይ ኮላጅን ሕፅረትን ናይ ሰውነት ምምራዝን ስለ ዘስዕቡ ብህፁፅ ክነወግዶም ነዞም ምግብታት እውን ብናይ ደርሆን ዓሳን ስጋን እንተንቕይሮም እዩ ዝምረፅ። እዞም ዓሳን ደርሆን ዋላ እኳ ከምቶም ዕሹጋት ስጋ ኣይጣዕሙና ግን ድማ ናይ ሰውነትና ዕድመ ኣየሕፅሩን እዮም። ሻድሻይ ድማ ማርጋሪን ወይ ድማ ሰብ ሰራሕ ጠስሚ ኣብ 1869 ናይ ፍራንኮ ፕሩሽያን ውግእ እናሃለወ ናፖሊን ስሪ ብጣዕሚ ሕሳርን ብቐሊሉ ክጥቀመሉ ዝኽእል ጠስሚ ዘምጽኣለይ ሽልማት ኣለዎ እዩ ይብሎም። ድሓር ሓደ ፈረንሳያዊ ሂፕሎይት ማጊሞሬስ ዝተባሃለ ቀማሚ ንዚ ማርጋሪን ዝበሃል ናይ ባኒ ጠስሚ ሰሪሑ የምጽእ። ንዚ ጠስሚ ካብ ናይ ከፍቲ ስጋን ስብሕን ካብ ጸባን ብምሕዋስ እዩ ሰሪሕዎ። እቲ ዝሰርሖ ጠስሚ ድማ ብጣዕሚ ሓይሊ ወሃብን እቶም ሰራዊት እውን ብቐሊሉ ክሽከምዎ ዝኽእሉ ምግቢ ኮይኑ ረኺቦምዎ። ግን ድማ ማርጋሪን ካብዚ ጥቕሙ ንሰውነትካ ብጣዕሚ ዝጎድእ ኮይኑ እዩ ጸኒሑ። ምክንያቱ ኣብ ናይ ማርጋሪን ዘሎ ቀልጢፉ ዘይሓቅቕ ስብሒ ናይ ቆርበትና ኮላጅን ብምጉዳእ ቆርበትና ንኽሸማረርን ኣረጊት ከምስለናን ይኽእል እዩ። ብዙሕ ግዜ እዚ ውፅኢት ጸባ ዝኾነ ጠስሚ ብልዕ እውን ንኩሉ ሰብ ብማዕረ ዝምከር ኣይኾነን። ጥዕና ቆርበትና ሕልው ንምግባር እዞም ጥዕና ዘለዎም ዘይትን ጠስምን ካብ ኣቮካዶን ኦሊቭ ኦይልን ምርካብ ይከኣል እዩ። ምክንያቱ እዚኦም ብኣንቲኦክሲዳንት ዝበልጸጉ ምግብታት ስለ ዝኾኑ ናይ ሰውነትና ጥዕና ሕልው ብምግባር እዚ ናይ እርጋን ምልክት ኣብ ዘይግዚኡ ክንኸይቀርበና ይገብሩልና እዩ። ሻውዓይ ድማ ምቁራት ኮክቴላት እዮም። እዞም ከም ሞሂቶን ማርጋሪታስን ዝበሰሉ ዓይነታት ኮክቴል ንኣፍና ጥዑማት ዋላ እኳ እንተኾኑ ንሕና ከይፈለጥና ግን ናይ ሰውነትና ጥዕና ዝጎዱ እዮም። እዞም መስተታት ኣብ ውሽጦም ብርክት ዝበለ ሽኮር ዝሓዙ ስለ ዝኾኑ እዚ ሽኮር ድማ ንናይ ቆርበትና ኮላጅን ብምሽምራር እቲ ኣብ ውሽጡ ዘሎ ኣልኮል ድማ ናይ ቆርበት ምድራቕ እዩ ዝፈጥር። ስለዚ እዞም ጥዑማት ኮክቴላት ክንሰትእ ከለና ናይ ቆርበት ምሽምራር ቀጥ ዝበሉ መስመራት ንከምፅውፃልና ብምፍላጥ ምርዳእ ከድልየና እዩ። ታሽዓይ ጥዕና ቆርበትናን መላእ ሰውነትናን ክጎድእ ዝኽእል ዓይነት ምግቢ ድማ ቺፕስ እዩ። ቺፕስ ንኽትበልዖ ጥዑም ንኽትሰርሖ እውን ቀሊል እኳ እንተኾነ ሰውነትና ግን ኩል ግዜ ንዓይ ኣይምችወንን እዩ ዝብለና። ምክንያቱ ቺፕስ ክስራሕ ከሎ ኣብ ብጣዕሚ ዝፈልሐ ዘይቲ እዩ። ኣብዚ ዝፈልሐ ዘይቲ ድማ ዝተፈላለዩ ንልዕሊ ዓቐን ክብደትን ንዝተፈላለዩ ሓደጋታትን ከቃልዑና ዝኽእሉ ንጥረ ነገራት ዝሓዘ እዩ። ካልእ ድማ ቺፕስ ጨው ዝበዝሖ ምግቢ እውን ስለ ዝኾነ ናይ ሰውነትና ወይ ድማ ናይ ቆርበትና ማይ ብምምጣጥ ቆርበትና ክደርቕ ይገብር እዩ። ድሕሪ ግዜ ድማ ኣብ ቆርበትና ምሽምራር ቀጥ ዝበሉ መስመራት እውን ንኽወፃና ይገብር እዩ። ስለዚ ቆርበትና ከምቲ ዝደልይዎ ናይ ንእስነት መልክዕና ከይረግፍን ምስ እንደሊ ቺፕስ ምብላዕ ሎሚ ክነቋርፅ ይግባእ ማለት እዩ። እቲ ናይ መወዳእታ ድማ ዝዘሓሉ ኣብ ፍሪጅ ዝፀንሑ ምግብታት እዮም። ይርዳእኒ እዩ ድኽም ኢልኩም ካብ ስራሕ ካብ ትምህርቲ ገዛ ክትኣትዉ ከለኹም ምግቢ ምስራሕ ተሃኪኹም ኣብ ፍሪጅ ዝፀንሐ ምግቢ ልዒልኩም ምብላዕ ክቐለኩም ይኽእል እዩ። ኣብዚ ክነስተውዕሎ ዘለና ግን ንዞም ምግብታት ምስ እንበልዕ ንጥዕናና ብርክት ዝበሉ ጎናዊ ሳዕቤናት ከም ዘምፅኣልና እዩ።
ከመይ ምስትውሉኒ ድማ እዞም ዝሑላት ምግብታት ኣብ ውሽጦም ልዑል ዝኾነ መጠን ሶዲየም ስለ ዘለዎ ናይ ሰውነትና ድርቀት ከምጽኡልና ይኽእሉ እዮም። ድሕሪ ግዜ ድማ ኣብ ቆርበትና ምሽምራርን ምዕምዛዝን ክህሉ ብምግባር ኣብዚ ዕድሜና ኣረግቶት ከምስለና ይኽእል ማለት እዩ። ስለዚ ካብ ስራሕ ድዩ ካብ ትምህርቲ መጺኻ ምግቢ ምስራሕ ብጣዕሚ ዘጽልእ ነገር እኳ እንተኾነ ካብ ጥዕና ዝዓቢ ነገር ስለዘየለ ንጥዕና ቆርበትና ንጭናቕ ምስ ንኸውን ፍሬሽ ምግቢ ሰሪሕና ክንበልዕ እዩ ዝግባእ። ወይ ድማ ንብዙሕ መዓልቲ ዝኸውን ብምስራሕ ከፋፊልና ኣብ ኣየር ዘየኣትዎ ፌስታል ብምዕሻግ ናብ ፍሪጅ ብምእታው ብድሕሪኡ ድማ ብዝግባእ ኣሚቑና እዩ ክንምገቦ ክንገብር ዘለና እምበር ብዙሕሉ ናብ ኣፍና ክነቕርቦ የብልናን። ኣብ መወዳእታ ክብለኩም ዝደሊ ድማ ዕድመ ቁፅሪ እዩ። እቲ ትክክለኛ ናይ ምግቢ ምርጫ ግን ኩል ግዜ መንእሰይ መሲልና ክንነብር ስለ ዝገብረና ኣመጋግባና ክነስተኻኽል ይግባእ ማለት እዩ። ኣብ ቀጻሊ ብኻልእ ጠቓሚ ቪድዮ ክሳብ ንራኸብ ኣብ ዘለኹሞ ሰላም